ኤርትራ ብውሕድን ህርኩትን ህዝባ ብዝተፈላለዩ ምድራውን ባሕራውን ጸጋታት ዝመልአት ህያብ ብሉጻት ደቃ ዝኾነት ሃገር እያ። ሓደ ካብቲ ጸጋታታ ድማ ህላዌ ናይቲ 3300 ኪሎ ሜትር ንውሓት ዝሽፍን ገማገም ባሕርን ደሴታትን እዩ። ቀይሕ ባሕሪ ኤርትራ ብህይወታዊ ብዙሕነት ሃብታም ምዃኑ ይፍለጥ። ካብቲ ኣብ ኮርሶ ሓቒፍዎ ዘሎ ዝተፈላለዩ ጸጋታት ድማ ልዕሊ 1248 ዝተፈላለዩ ዓሌታት ዓሳ የጠቓልል። ምስቲ ብተዛማዲ ጉሉል ባሕርን ፍልይ ዝበለ ባህሪ ማይ ምህላው ኣብ ካልኦት ባሕርታት ክርከቡ ዘይክእሉ ዓሌታት ዓሳ እውን ይርከብዎም። ፍርያት ዓሳ ኣብ ገማገም ባሕሪ ኤርትራ ዳርጋ ኣብ ዝሓለፈ ፍርቂ ዘመናት ከይተተንከፈ ጸኒሑ ድሕሪ ግን ከም ቀዳማይ ሃብቲ ሃገርን ቀንዲ ምንጪ መግብን እቶትን ዕድላት ስራሕን ክኸውን ግዜ ይወሰደሉን። ኣብቲ መጀመርያ 50ታት ምግፋፍ ዓሳ ኣብ ንጡፍ ስራሕ ድሕሪ ምእታው ዓመታዊ ልዕሊ 25,000 ሜቶ ክሕፈስ ጀሚሩ። ተመስሪሑ እውን ንሰደድ ናብ ኤውሮጳን ሃገራት ምብራቕን ይላቕ ከም ዝነበረ ይፍለጥ። ኣብ መወዳእታ 70ታትን 80ታትን ሽዑ እኳ ብምኽንያት ሰውራ ኤርትራ ንናጽነት ዘይርጉእነት ምህርቲ ዓሳ እንተንቈልቈለ ይኹን እምበር ህዝባዊ ግንባር እንዳገፈፈን እናፍረየን ምህርቲ ዓሳ ኣብ ሜዳ ኣብ ጉድለት ማዛዊ ምግብታት ከም ዝጽንዕ ዝኽእል ሕማማት ንምጉዳል ናብ ሕክምና ይኸይድ ከም ዝነበረ መዛግብቲ ይሕብሩ። ስጋ ዓሳ ኣድማሳዊ ምግቢ እንተበልና ዝከሓድ ኣይኮነን። እቲ ምንታይ ዝበዝሐ ህዝቢ ዓለም ክምገቦ ዝኽእል ዓይነት ምግቢ ስለ ዝኾነ ውሕድ ካብቲ ካብ ስጋ ዓሳን ኣሕምልቲ ባሕርን እንረኽቦ ጥዕናዊ ጥቕምታት እንተሪኢና ንደምና ብዘየድሊ ምኽንያት ካብ ምርጋእ ይከላኸል፣ ኣብ ደምን ሻምብቆታት ደምን ዝርከቡ ስብሓዊ ትሕሶ ንምጉዳል ይጠቅም፣ ካብ ጠንቅታት ሕማም ልቢ ይከላኸል፣ ሻምብቆታት ደም ብፍላይ ናይ ልቢ ስራውር ደም ከይዕርፅፅ ይከላኸል፣ ከምኡውን ካብ ናይ ሓንጎል ሕማም ይከላኸል። ከም ኣብነት እስኪሞ ዝበሃሉ ዓሌት ኣብ ሰሜናዊ ዋልታ ዝነብሩ ካብ ዝተጠቕሰ ሕማማት ነጻ እዮም። እዚ ከዓ ውፅኢት ምግቢ ዓሳን ኣሕምልትን ባሕርን እዩ። ነዚ ብምርዳእ በብግዚኡ ብሬድዮን ቴሌቪዥንን ጎስጓስ እናገበረ ካብ 2008 ስጋብ 2013 ዓመተ ምህረት መንግስቲ ብኣዝዩ ትሑት ዋጋ ኩሉ ዓይነት ዓሳ ንኪሎ ብ20 ኣቕፋ ኣብ ኣስመራ ከምኡውን ኣብ ኩሎን ዞባታት እናዞረ ህዝቢ ተጠቃማይ ንምግባር ልዑል ጎስጓሳት ተገይሩ። ውፅኢት እውን ኣዝዩ ኣተባባዒ ነይሩ። ኣብዚ እዋን ጥቕሚ ዓሳ ዘይፈልጥ ኣሎ ኢልካ ክትዛረብ ዝከኣል ኣይኮነን። ልዕሊ ዝኾነ ግን ሚኒስትሪ ሃብቲ ባሕሪ ብዘውፅኦ መደብ ኣብቲ ብልዑል ወጻኢታት ዝተሃንጸ ዲጋታት ከይተረፈ ህዝቢ ብውልቁን ብማሕበርን እናተወደበ ናይ ዓሳ ተጠቃሚ ይኸውን ኣሎ። መግቢ ዓሳ ንኽትበልዖ ጥዑም እኳ እንተኾነ ብዝግባእ እንተዘይተታሒዙ ግን ሃስያ ከውርደልና ይኽእል። ከምዚ ስለ ዝኾነ ካብ መጀመርያ ተገፊፉ ምስ ወፀ ክሳብ መወዳእታ ተሰሪሑ እንበልዖ ጥንቃቐ ብዝመልኦ መንገዲ ክሓልፍ ይግባእ። ንሎም እምበር ምስቲ ኣብ 1992 ሀይሉ ብምሉእ ብቕዓቱ ጀሚሩ ስርሑ ግን ኣብ 1994 ብናይ ውሽጥን ናይ ደገ ዕዳጋታት ግዜያዊ ፍቓድ ረኺቡ ክነጥፍ ዝጀመረ በቲ ዘርኣዮ ውሽጣዊ ምትዕራያት ኣብ መመስርሒ ዓሳ ምስ መሻርክቲ ኣካላት ብምዃን ካብ ግዜያዊ ፍቓድ ወፂኡ ኣብ ኤውሮጳ ሕብረት ናይ ከላይ ደረጃ ብቕዓት ረኺቡ ብምሉእ ዓቕሙ ካብ 1998 ስጋብ 2010 ንውሽጥን ንሰደድ ክሰርሕ ጸኒሑ ትካል ኩባንያ ፍርያት ባሕሪ ኤርትራ ኣብ ኣስመራ ኣብ ከባቢ ገዛ ባንዳ ቅድሚ ሕጂ እንዳ ቦርቦሬላ እናተባህለ ዝጽዋዕ ዝነበረ ቦታ ተደኪኑ ይርከብ። ካብ መፋረቕ 2016 ሙሉእ ጽገና መናድቕን ናሓስን ባይታን ናይ ውሽጥን ናይ ደገን ናይ ክልቲኡ መኽዘናት በብደረጁ ዝተሓለወ ፓነላት ኤቫፖሬተራት ከም ብሓድሽ ብቻይናዊ ሰብ ሞያ ተተኺሉ ክሳብ 2018 መጨረሽታ ከም ዝስራሕ ተገይሩ። በቲ ኤውሮጳዊ ሕብረት ዘውፅኦ ኣገባብ መሰረት ሓፈሻዊ እዚ ትካል ፎኪስ ጻዕዳ ሕብሪ ዝበዝሖ ንኸተፅርዮን ክትሓጽቦን ዝቐለለ ይኸውን። ከምኡውን ከከም ኣድላይነቱ ካብ 220 ክሳብ 580 ጸዳል ዝበጽሕ መብራህትታት ዝሓቁፍ እዚ ትካል እኹል ዝኾነ መዛሕሊታት እውን ይርከብዎም።
دحبايتا يستقال بشحن شعاتة 294 يتمسريتو بخبابي غزامندا يركب كلمة هجي كم دا بربريلا دا تبالي سواء زنبرا بوتا مالتي دحري شحن شعاتة 294 تيقان تعرى مستقبرال أب شحن شعاتة 295 كم سرعنا مشيتن مكفافلن عسى وينو مالتي تسرع سرحوا خا أب شحن شعاتة 298 أب سند كنتف جميرو مالتي الزغاب بمستر بتاع بحري بستوهابو ناي أبروفال مالتي من إيو أبروفال شحن شعاتة 298 نوشتن ندقن أتي سرع سرحو خجمر جميرو مالتي سباب تشعن عصرتن كا سدر كبر صنيحو مالتي كاو تي زدلي ناي هنتاو متعرات قالو تصراحاتن كبر صنيحو ابزي حجوانو تي سرح سراحو يقايدالو مالتي ጨንፈር ምርመራን ቁጥጥር ብቕዓት ዓሳ ሚኒስትር ሃብቲ ባሕሪ ብግዲኡ ዓመታዊ ኣብ ኩለን ትካላት መሸጣ ዓሳ ምቁፅጻር እንዳገበረ ዘድሊ ሓበሬታ እንዳሃበ ጸኒሑን ኣሎን حراي كابت حد علامات زي ጨንፈር زي وحز ዝኾነ ምርት ዓሳ ኣብ ተጠቃማይ ንምብጻሕ እዩ እዚ ድማ ብዝተፈላለየ ዓላማት ገይሩ ሰራሰሎ ካብቲ ሓደ ሰራሰሎ እንታይ ብቕዓት ዝሰሓለዎ ምርት ዓሳ ናብ ዕዳጋ ከምዘውሪ ዝገብር እዚ ማለት እንታይ ማለት እዩ ብቕዓት ዝሰሓለዎ ምርት ዓሳ ናብ ማርኬት ወይ ናብ ዕዳጋ ከምዚ ንኸይኣቱ ይከላኸል እዚ ድማ ኣብ ተፈላለየ ምርት ዓሳ በትካላት መራገፊ ዓሳ ሕጋዊ ዝኾነ ማለት እዩ ከይዱ ቁፅር እናገበረ ከም ሰራሰር ገብር ተወሳኺ ድማ ቁፅርን ፍቓድ ትካላት ይህብ ትካላት ናይ ዓሳ ማለት እዩ ይህብ ተወሳኺ ድማ ሄር ሰርቲፊኬት ወይ ድማ ብቕዓት ዝሰሓለዎ ምህርቲ መራገፂ ወረቐት ይህብ ካልእ ዝተፈላለየ ሓደጋ ከስዕቡ ዝኽእሉ ነገራት ኣብ ትካል ይኹን ኣብ ድኳናት ይቆፃፀርን ይቆፃፀርን ይከላኸልን ማለት እዩ ሓንቲ ካል ብቕዕት እያ ተባሂላ ኣፕሩቫል ወረቐት ይሕለፍ ወረቐት ምስ ተዋህበ ስራሕቲ ምስ ጀመረት ቀጻሊ እቲ ተዋፃር ብቕዓት ዓሳ ዝበሃል ሰብ ወይ ከእታታት ኣሃዱ ቁፅር ብቕዓት ዓሳ ብተደጋጋሚ እታ ትካል ከይዳ ወርሓዊ ድዩ 6 ወርሒ ድዩ ናይ ዓመት ድዩ ቁፅፅር ትገብረላ እያ ኣብቲ ዝግበር ቁፅፅር ዝኾነ ጉድለታት ዝፀንሕ ነታ ትካል ቀዲማ ኣድቫይስ ይወሃባ እዩ ምኽሪ ይወሃባ እዩ እዝን ንኸይግበር ዝኾነ ሓበሬታት ዝተረኣየ ጉድለት ከምዝን ጉድለታት ኣሎ እዝን ጉድለት ዝኻ ክመሓየሽ ኣለዎ ተባሂሉ ወረቐት ይወሃቦም እዚ ኸ ከምንታይ ኢልና ንሓስቦ ንሕና ሾርት ተርም ኣብ ንሕና ሓፂር ግዜ ክመሓየሽ ዘለዎ ነገራት ኢልና ንነግራ ብድሕሪኡ ድማ እታ ትካል እንትዝሃምናያ እታ ትካል ካፌል ድኳን ትኹን ዓበይቲ ፕሮሰሲንግ ፕላንትስ ይኹና እቲ ዘሎ ጉድለታት ርአን ንሕና ድሕሪ ክንዝእ እዋን ነዚአን ዜን ዝሃብኩምና ጉድለታት ከነመሓይሸን ኢና ብምባል ናይ ድጋፍ ወረቐት ናይ መረዳእታ ወረቐት ይሰዳልና በቲ ዝሰርድኦ ወረቐት ተመርኪስና ድማ ንሕና ኣብቲ ናይ ካልኣይ ግዜ ንገብሮ ናይ ሩቲናዊ ናይ ምቁፅፃር ብቕዓት ስራሕ ኣብኡ ርኢና እንተደኣ ኣመሓይሸንኦ ንህበን ተዘይመሓይሸኦ ግን ናይ መወዳእታ መጠንቀቕታ ብምሃብ ግዜ ኣብ ሓፀረ ግዜ ንኽማላእ መልእኽቲ ሂብና ለን ንኸይ ኣብ ዝተነውሐ እዋን እንተደኣ ዝኾነ ለውጢ እንተደኣ ክገብራ ዘይጀሚረን ዘን ትካላት እዚአን ትዝህብኦን ዘፍሪኦን ፍርያት ዜሮ ናብ ህዝቢ ክወርድ ስለዝኾነ ንህዝቢ ሓደጋ ክኸብር ስለዝኾነ ካብኡ ንምድሓን እታ ትካል ኣፕሩቫል ናይቲ ዝተዋህባ ናይ ፍቓድ ዋኒን እታ ፍቓድ ናታ ትስረዝ እታ ትካል ድማ ካብ ስራሕ ወፃኢ ደው ንኽትብል መምርሒ ተዋሂቦ ኣብ ፍርያት ናይ ዓሳ ድማ ስራሕ ተቋርፅ ቀንዲ ዕላማ ዝትካል ጽፎቱን ብቕዓቱን ዝተሓለወ ምህርቲ ዓሳ ተቐቢሉ ብጠለብ ዓማዊል መሰረት ሙሉእ ዓሳን ዝተመስርሕን ብዝተመደበሉ ዋጋ ንዓማዊሉ ንውሽጥን ንደገን ምስዳት ብኻልኣይ ደረጃ ድማ ንሃገር ናይ ወፃኢ ሸርፊ ከተኸዓብት ኣስተዋፅኦ ምግባር ንዜጋታት ድማ ናይ ስራሕ ዕድል ምፍጣር ኣብዚ ሕጂ እዋን ዓቕሚ ሰብ ናይ ዝትካል ኣስታት 120 ዝበፅሕ ኮይኑ ካብዚኦም እቶም 55 ደቂ ተባዕትዮ ክኾኑ ከለዉ እተን ዝተረፋ 65 ደቂ ኣንስትዮን በብእብረ እንዳሰርሑ ድማ ስራሕ ከም ዝካየድ ይግበር ዝበዝሓ ደቂ ኣንስትዮ ኣብ ምፅራይን ምምስራሕን ዓሳ ዝነጥፋ ኮይነን
እቶም ዝበዝሑ ደቂ ተባዕትዮ ኣብ ምርጋፍን ምጽዓንን ምህርቲ ዓሳ ኮይኖም ዝተረፉ ኣካየድ ስራሕ ማናጀራት ብቑዓት ሱፐርቫይዘራት ምምሕዳር ፋይናንስን ቴክኒሻናትን ይርከብዎም ኣብዚ ትካል ካብቲ ፍሉይ ዘብሎ ነገራት ሰራሕተኛታት ጽሩይ ጻዕዳ ጋውን ምስ ረስሐ ብቐሊሉ ዝፍለጥ ጸጉሪ ርእሲ ዝሽፍን ቆቢዕ ጫማን ምግባር ይድሊ ሰራሕተኛታት ብግዲኦም ጽሬት ኣካላቶም ብፍላይ ኣእዳዎም ብዝግባእ ክሕልውን ካብ ደቀቕቲ ተሃዋስያን ነፃ ንምግባር ብሳምናን ጸረ ተሃዋስያን ብዝኾነ ኬሚካል ክሕጸቡ ዝኾነ ኣብ ኢድ ዝእሰር ቀለቤት ኮነ ካልእ መጋየፂ ከወግዱን ይግበር ካብ ብከላ ነፃ ንምግባር ዝግበር መስርሕ በዚኣ የብቅዐን ሰራሕተኛታት ናብቲ ቀንዲ ቦታ ስራሕ ቅድሚ ምእታዎም ብእግሪ ክመጽእ ንዝኽእል ብከላ ንምውጋድ ዝወዲዎ ጫማታት ኣብ ክሎሪን ተኣሊኹ ይሓልፍ ኣብ ትካላት መመስርሒ ዓሳተ ነፂና ንዑ ኣብቲ ቦታት ዝግባእ ምቁፃራት ዝገብሩ ኣባላት ኣለዉ እዞም ኣባላት እዚኦም ንዝተፈላለየ ነቲ ኩሉ መስርሕ ናይቲ ሰራሕተኛን ናይቲ ዝግበር ዘሎ ስራሓትን ዝቋፀሩ እዮም እዞም ሰራሕተኛታት እዚኦም ነቲ ዝጥቀምሉ ዘለዎ መሳርሒ ከም በዓል ካራ ሳናዱቕ ዝተፈላለዩ ዓይነት መሳርሒታት ግቡእ ብቕዓቱ ከም ዝሓለወ የረጋግፁ ንኣባላት ሰራሕተኛታት ካብ ዝኾነ ይኹን ናይ ከም ካቲም ከም ዝኾነ ናይ ክሳድ ነገር ናይ እዝኒ ጨጉሮም ኤክስፖዝ ክኸውን የብሉን ናብቲ ዓሳት ኤክስፖዝ ክኸውን የብሉን እዚ ግቡእ ምቁፃራት ይገብሩሎም እዮም ክግበረሉ ኣለዎ ብሓፈሻ ከዓኒ እቲ ምህርቲ ዓሳ ንኸይብከል ከምዚ ንኸይባላሾ ኣብ ቀጻሊ ናይ ማይ ምክትታላት ክግበረሉ ኣለዎ ዋሕዲ ማይ ክህሉ የብሉን ብፅሬት ክተሓዝ ክኽእል ኣለዎ እቲ ዝጥቀምሉ ዘለዉ መሳርሒታት ምሉእ ከዓኒ ተሓፂቡ እቲ ርስሓትን ገለን ብቲ ቦታ ዲ ብገለ ካብቲ ትካል ብግቡእ ክወፅእ ክኽእል ኣለዎ እቲ መጓሓፍ ንዑ ዝተዳለወሉ ቦታ ከዓ ክቐረብ ክኽእል ኣለዎ ምንጭ ምህርቲ ዓሳ እዚ ትካል ኣብ ባፅዕ ካብ ትካል ወደ መራገፍን መመስርሕን ዓሳ ኤሪፊሽ ብልምዳውያን ጀላቡ ሆሩን ሳምቦ ሓውሲ ኢንዱስትራዊ ማለት ቫስኮ ዝኾነ ጀላቡ ብዘራገፎ ይኸውን ኣብዚ ትካል ቀረብ ምህርቲ ዓሳ ኣብ ክልተ ከፋፊልካ ክረኣይ ይኽእሉ ቀዳማይ ኣብ ላዕለዋይ ጽፍሒ ባሕሪ ዝርከቡ ዓቐኖም ማእከሎትን ዓበይትን ኮይኖም ከም በዓል በያድ ዴራግ ዓጋም ቱና ኣቡችካኒ ወዘተ የጠቓልሉ እቲ ካልኣይ ድማ ኣብ ባይታ ባሕርን ዕምባባታት ባሕርን ዝነብሩ ከም በዓል ኩሽር ሽዑር ሻዕፈን ጆብ ፓሮት ኣቡሸነብን ካልኦትን ብኣጠቓላሊ ልዕሊ 10 ዓይነት ካብ ክልቲኦም ወገን ይቐርብ ትሕተ ቅርፂ ዝትካልን ሓፈሻዊ ንብረቱን ብከላ ዓሳ ንምጉዳል ካብኡ ነፃ ንምግባርን ዝተነድፈ ዝሰርሕን ዝሕሉን እዩ ገለ ካብቲ ብጥንቃቐ ክትሓዝ ዘለዎ መሳርሒ እንተሪእና ካራ ኮይኑ ቀጥታዊ ምትሓዝ ምስ ዓሳ ስለ ዝህልዎ ካብ በከልቲ ባታታት ነፃ ንምግባር መኺኑ ንዑ ኣብ ዝተዳለዎ ውሕስ ቦታ ይቕመጥ ቀረብ ማይ ዝትካል ካብታ ብግዜ መግዛእቲ ጥልያን ዝተሃንፀት ኣብ ጥቓ ዝትካል እትርከብ ዒላ ማይ ክኸውን ከሎ ናብታ 13,000 ሊትሮ እትሕዝ ባስካ ተመሊኡ ብምዕብል ኣገባብ ዘድልዮ ክሎሪን ተሓዊስዎ ውሕስ ማይ ንኣገልግሎት ይቕርብ በረድ እውን ካብዚ ብዝመፀ ማይ ኣብ ጥዕኑ ዝተሓለወ መኽዘኒ በረድ ብፅፉፍ ኣተሓዛ ንመዓልቲ ከባቢ 2 ቶን ይፈሪም ካብ ገፈፍቲ ዓሳ ኣብ መራገፊ ዓሳ ባፅዕ ኤሪፊሽ ተዓዲጉ ዝመፅእ ዓሳ ከማልኦ ዝግበኦ ረቑሒታት ኣለዉ ጥዑይ ዓሳ ዝበሃል ማለት እዩ በቲ ናትና ረቑሒታት ኣብዚ እቲ ንሪኦ ማለት እዩ ኣብ ጥዕና ህዝቢ ዘይጎድእ ማለት እዩ ዝመፀስን ብፊዚካል ወይ ድማ ብናይ ስምዒት ህዋሳት እንዲና ክሳይ ንገብሮ ፅሩይ ጊልዲ ኣለዎ እቲ ስግኡ ከዓ ከምዘይመሽመሽ ወይ ድማ ጥዑይ ማለት እዩ ኣዝዩ ተኣፋፍዩ ዓሳ ግዜ ዝበሃል ኣይሂበካን ስለዚ መጀመርታ ፀሪዩ ከኣቱ ኣለዎ ካልኣይ በረድ ክውሕደ የብሉን በረድ ጌርካ ንፋስ ከኣትዎ የብሉን ምስ ተተለጀ ቀዳማይ ነገር ብኣገባብ ክትለጀ ኣለዎ በረድ ከተውሕደሉ የብልካን ድሕሪኡ ከዓ ንፋስ ከኣትዎ የብሉን ማለት እዩ መፅእ ከሎ ሽዑ
ካብ ባሕሪ መፅኡ ኣብዚ ምስ ተራገፈት ዓሳ ኣብዚ ከዓ ከምኡ ካብኡ ብዘይፍለ ማለት እዩ ብጥንቃቐ ኣተሓሕዛ የድልዮ ኣብዚ በረድ ይቕበሎ ኤርፊሽ ሕጂ ኣብኡ ምስ ኣተወ እቲ ኮልድ ስቶር ብግቡእ ክሰርሕ ኣለዎ እቲ ፍሪዘር ብግቡእ ክሰርሕ ኣለዎ ብግቡእ ክዕቀብ ኣለዎ ማለት እዩ ማይናስ 18 ዲግሪ ሴንቲግሬድ ቴምፕሬቸር ጌርካ ክዕቀብ ኣለዎ ማለት እዩ ሕጂ እዚ እቲ ካብቲ ቀንዲ ጥንቃቐታት ክግበር ዘለዎ እዩ ኦኬ ብዓብዪ እቲ ፍለሽ ናይቲ ዓሳ እታ ሕምምትን ጥዒትን ፍሉጣት እየን ከምዚኣ ጌርና ንሕዛ ከለና እታ ዓሳ ሕጂ ከምዚኣ ትብል እታ ዝተባላሸወት ዓሳ ከምዚኣ ትብል ቀዳማይ እቲ ፍለሽ እቲ ስጋ ናቱ ሙት ይድኸውን ማይ ዝኸውን ካልኣይ እቲ ጊል ናቱ ከፊትና እቲ ቀይሕ ሕብሪ እንድሕር ተደኣ ኮይኑ ጥዑይ ኣሎ ማለት እዩ እቲ ሕብሪ ናብ ዳርክ ብራውን ወይ ናብ ፃዕዳ ገፁ ዝኸደ ተኮይኑ ግን ተባላሽሎ ማለት እዩ በዚአን ክንፈልጦ ንኽእል ዋላ እቲ ዓይኑ እውን ንውሽጢ ዝጠለቀ ዝኸውን ዝተባላሸወ እንድሕር ኮይኑ ጥዑይ ተኮይኑ ግን ከምቲ ተፈጥሮ ማለት እዩ ብድሕሪ እዚ ብዝግባእ ተሓፂቡ ፀርዩ እኹል በረት ተገይሩሉ ንግዚኡ ኣብ ትካል ኤርፊሽ ድሕሪ ምጽናሕ ببعل مز بقعت عساس تفقدلا بقعت استرجاجت جبوء مسرحات مزحلي أبستجت ملا حجاوتني عسا مكينة تسعينو نبتكال كوبانيا فريات بحر إرترا أسمرا يلاخ نسخن زرعكم بلاندينج سايت تقبلنا بزي انت عينة عسا نقبل لنا ان دارنا بكواليتي وايس مالتي عسا تقبلهم كم يجيرهم يفلجوا كم يجيرهم كابتلوري اتوه يستري وزن لهم استيبات مالتي ناب معك ابي تشلر مالتي نأتوه اذا كاني نتزولو عسانا بقومو ببيرة اللجنة فنزقم نقولو مالتي بتناتو عينة عسا فلالينا نعوم نقوم مالتي ببناتو يقولون إذا نري أزلنا استيبات ببناتو فستيالو نجمرتا كابلاندينج سايت كمي لمتي أبرسبشن كخمي غيرنا نقبله كابرسبشن إسكا معك أبي عسو بخمي عينة تعقيمو ناب هزبي ببوقع خمي غيرو يقرب ناتنا ناي بقعت سرح مالتي يراجعت. كايرو نطفتات زي بروسيسين بلانت يزبال جعسا مسرح أكل ماي أبزي أنا مسرح أبزي كنا مسرح كلنا ها هذا فريش الله فروزن الله تتعين تاجايز الله الفريش أبزي بروسيس كنا لازم مسكاب تشلر نمبرون إذا قدامي تمبراري زخانة نايتي زغمة الله عساي أبزي بصراحة أبزي مسرحنا أبزي تشلر نمبر تسها فينيشين برودان زخانة ها أبزي فريش برودان زخانة ها أبزي مسرحنا ها نبي تشلر نمبر تنوتو هذا ها فروزن برودكت لنا ها بس جرنا ها سقاب عمتي شو متواري كان قال زون كأز يسألنا كا فروز جرنا ها بس على تتعين تويد لنا مالتي جديات ساعات راح تكير البروسيسينج لا أبدا خالها سريحنا الجزء كله بمولو أبزي كير إذا بزلنا فيها أبزي عم مسرحنا بس تينا ها تي أخذنا حاسكنا ها ثانية تكال كوبانيا فريات بحري إرترا بجديا نتزمت عسا تقبيلا نمسرح تدالوهم عسا كم مكينة تراجفو أما قبل عسا مسبتحه بتوقع صارت تكال أسيد النوتون الكلاو النوتون بPH متر تعقينو قداماي كالاي درجة تبايلو دحر مفلاي مزن بدحر زي اتمسرح نابزغص الكفلتات كخيد كله اتخال دما بزلوو ناب تكالات مشط عسان والكسباتن يشيات حفش أوتي فلونا هاي زجاجة كريكو جمرة زوجنا بوتا ريسبشن بعد تا عساق باتة ماكينة تعيني متى أبزات ريوار لهم بوتا بزا ماكينة تطوتبن كاوي الرقف بزن مسارح خا تمبريتشر رينا بوعات رينا خا نابستور نتوه مالتي ستور كريكو جي بس غيرو ابستوراتو كابستور شعو بتاع انت معته بتاع مرينا
باغيري اتو اما قدو كن انت برد وحدو زين كنتين ناي ايس ميكر سين كابزي برد غيرنا حديسنا نوشنو تو كاوشعو ككم زلي ككم هادلاينتو نوشياتو بتحنت مع ذاتي بزي ايوت وان فلو يو باك فلو دبالي بلا ناوت غزا سلازي بزوتيو ازيا ناي سورتينج تكايدلو بوتا ابزيا كابزيا تمزينا تخيلو ممسرحي عطو مالت ابت ممسرحي كله سكينينج فيليتينج كل يكبر مالتي ابزيا كن سورتين تريا اوكي حراي دي هاتي فليتنج اريا بلنيا مالتي ابزخا تعاسا مسمطه في فليت جبر مالتي وكي تا مالتي جيزي نتي قربتي كاتي عصمن فليها نتي سغا طراي فليتو بين متراف مالتي اجي ابزيا تقن تراح نالبات سخونه مصباتي بكتيريا كهل ولا في خالي زخونه غحف لي خل نعو تطنقيكا نابت فليتو نخي اتوكا ابزي امطنقا مالتي مونياتو كازيا نابت فاينل برودكت ياخذ كي دايركت نابت كاستمر سلنسد هازيا ازيا تنقق تحدا خدلينا ስለዚህ እንታይ ኢና ንገብር ኣብዚያ መጀመርታ ካብታ ዓጽሚ ንፈልያ ነታ ፍሌቶ ካብታ ዓጽሚ ዝተፈልየት ከኣነይ ካብታ ስጋ ከኣነይ ካብታ ቆርበት ከኣ ንፈልያ ነታ ስጋ ሽዑ ዝኾነ ነገር ከሂል ትሪም ጌርና ኣጽዋቢቕና ነታ ፍሌቶ ልክ ኣብ ሳንዱቕ መትሓዚ ኣለዋ ናታ ማስተያነወን ተንጓሓፍ ዳይረክት በዚኣ ኸዳ ተንጓሓፍ ዝተባላ ኩለን ተኣኪበን በዚኣ ምስ ከዳ እተን ፍሌቶ ዓሳ ዝበልናየን ከኣነይ ተጻቢቖም ኩለን ንሰን ከኣነይ በዚኣ ናብ እንዳ መሸጣ ኸዳ ማለት እዩ በዚያ ፋይናል ፕሮዳክት ስቶር ትበሃል ኣላ ናብኣ ይሓልፈ ካብዚኣ ማለት እዩ ስለዚ ኩላ መስርሕ ኣብዚኣ ትውዳእ ማለት እታ ናይ ፍሌቶ እዚኣ ኸ ዘለናያ እዚኣ ኸ ፓኬጅ ሮሚያ ትበሃል ኣማጣፃኻ ካብዘን ፍሌቲንግ ፕሌስ ካብ እንዳ ፍሌቶ ማለት እዩ ናብዚኣ ትመፀና ኣብዚኣ ክትመፅእ ከላ ከኣኒ መጀመርያ እቶም ዝመዝኑ ማለት እዩ ሚዛኖም ኣብዚኣ ይሕዙ ሚዛኖም ሒዞም ከኣኒ ኣብዚአን ፓለታይዝ ትገብሮም ማለት እዩ ካብዚኣ ከኣኒ ንመሸጣ ናብዛ ፊኒሽ ፕሮዳክት ስቶር ትኸይድ ማለት እዩ እዚኣ ሕጂ እዚኣ ግሩፐር እያ ትበሃል ፍሌቶ ኣብዚኣ ምስ ተመዘነት ድማኒ እዚ ፓክ ንገብሮ ንግዚኡ ማለት እዩ በረድ ክትገብረሉ እዩ ዘለካ ኣብዚ እዋን እዚ ግን ዳይሬክት ዝሽየጥ ስለ ዘሎ በዚኣ ጥራይ ጌርና ፕላስቲክ ከምዚኣ ጌርና ንሽፍና ማለት እዩ ስጋ ብቲ ካስተመር እንደገና ኣብታ ፊኒሽ ፕሮዳክታ ከምዚኣ ኢላ ክትቅመጥ ኣለዋ after packaging room ፀንሒና ሕጂ እዛ ዘለናያ ክፍሊ ከኣኒ ዊንዛር ሩም ድማኒ ፊኒሽንግ ፕሮዳክት ስቶር እያ ትበሃል ኣብዚኣ ከኣኒ ዝተመስርሐ ዓሳ ዝቕመጠላ ክፍሊ እያ ሕጂ ብዚኣ ኩሉ ግዜ ዓሳ ክንመፅእ ከሎ ከምቲ ካብ መጀመርያ ዝበልናዮ ፓለታይዝድ ክኾን ክኽእል ኣለዎ ኩሉ ግዜ ኣብ ትሕቲ እሱኒ ኖርማል ቢያቲ ኣብ ልዕሊ ቢያቲ ኣይኮንኒ ፓለታይዝድ እዚኣ ፓለት እያ ትበሃል ኣብዚኣ ክትኮን ኣለዋ ማለት እዩ ቴምፕሬቸሩ ክሳብ 0 ዲግሪ ሴንቲግሬድ ኩሉ ግዜ ክዕቀብ ክኽእል ኣለዎ ናይዛ ብምኖታ ማለት ኢንተርናል ቴምፕሬቸር ካብዚኣ ከኣኒ ናብ ካስተመር ወይ ናብ ህዝቢ ናብ ዓማዊልና ትኸይድ ድሕሪ ዝኹሉ ንጥፈታት መመስርሒ ክፍልታትን ኣቑሑትን ብኣገባብ ፀርዮም ከም ዝመኹኑ ይግበር እዚ ትካል ከምዚ ዝተዓዘብናዮም እቲ ቀዳማይ ብመልክዕ ሙሉእ ዓሳ ክቐርብ ከሎ እቲ ካልኣይ ብመልክዕ ፍልዮቶ ተመስሪሑ ናብ ዝተፈላለዩ ኣብ ኣስመራን ካልኦት ዞባታትን ዝርከባ ትካላት መሸጢ ዓሳን ሱፐርማርኬትን ይዝርጋሕ ናይ ዝሓለፈ ዓመታዊ ፀብጻብ ቀረብ ዓሳ ከም ዘመልክቶ ኣሳት 68 ቶን ይበፅሕ ከምቲ ኣቐዲሙ ዝተገልጸ እዚ ትካል ኣብ ውሽጥን ደገን ሰደድ ይገብር ከም ዝነበረ ዝፍለጥ ኮይኑ
ኣብዚ ሕጂ እዋን እዚ ትካል ዝርግሕ ዓሳ ኣብ ውሽጢ ሃገር ተሓፂሩ ይርከብ ካብ ቀንዲ ቡድሆታት ድማ መብዛሕትኦም ዝጥቀምሉ መሳርሒታት በቲ ብቕዓት ጽሬት መሰረት ዳርጋ ኩሎም መሳርሒታት ካብ ደገ ዝመጹ ብምዃኖም ነቶም ዘለዉ ናውቲ ካብ ዝደቐቐ ክሳብ ዝዓበየ ብቕልጡፍ ንምትክኡ ከም ቀንዲ ቡድሆ ኮይኑ ይርከብ ቀንዲ ቡድሆታት ናይ ዝትካል ካብቲ ደቐቐ እስካብ ዝዓበየ መሳርሒታት ካብ ደገ ዝመጽእ ብምዃኑ ብቐሊል ክትረክቦ ኣይትኽእልን ኢኻ ምክንያቱም እዚ ትካል እዚ ብዓብዩ ካብ ስታንዳርድ ዝሓለወ ወይ ብቕዓቱ ዝሓለወ ናይ እዩ ኣፕሩቫል ስለ ዝኾነ ካብ ዝተረኽበ ኢልካ ክትገዝእ ኣይትኽእልን ኢኻ እሱ እዩ እቲ ዓብዪ ቡድሆታት ናይ እዚ ትካል ኣብዚ ሕጂ እዋን ማለት እዩ ነፃ መደባት እዚ ትካል ካብቲ 6 ቶን ንመዓልቲ ዝምስርሖ ብተዓጻጻፊ ከተፍርን ቀረብ ዓሳ ውሑስ ንምግባርን ንሃገርና ድማ ናይ ዝተረባሒት ክትከውን ኣስተዋጽኦ ምግባር እዩ